ሰላም፣ ከመይ ትኾኑ ጋይስ? ሎማዓንቲ ከይተወደአት ኮላ እየ እዛ ቪድዮ ዝቕድሓ ዘለኹ። ኦልሬዲ 100 ሜትሮ ተሪፍዎም ኣሎ፣ 0 ኪሎ ሜትር። የስ፣ ቢንያም! ቢንያም ግርማይ ስቴጅ ዊነር ናይ የስ፣ የስ፣ የስ። ስቴጅ ዊነር፣ ስቴጅ 8 ዊነር ቢንያም ግርማይ። ሎማዓንቲ ኣቐዲመ ቀድሓ ጸኒሐ እዚኣ፣ ምኽንያቱ 10 ኪሎ ሜትር ተሪፎም ከሎ ማዕረ ክንደይ። God damn! ካልእ ታሪኽ፣ ካልእ ታሪኽ ተሰሪሑ ሎማዓንቲ፣ ካልእ ታሪኽ ተሰሪሑ ሎማዓንቲ። ቢንያም ግርማይ፣ ቢንያም ግርማይ። Oh my God, oh my God, oh my God. ቢንያም ግርማይ። Oh my God, oh my God, oh my God, oh my God. ቢንያም ግርማይ፣ ቢንያም ግርማይ፣ ቢንያም ግርማይ። Oh my God. ካልእ ታሪኽ ተሰሪሑ፣ ካልእ ታሪኽ፣ ካልእ ታሪኽ ተሰሪሑ። ስቴጅ 8 ናይ ሎማዓንቲ ውድድር ከም ትሪእዎ ዘለኹም ቀዳማይ ኮይኑ ዝተዓወተ ቢንያም ግርማይ እዩ። ኣብ መንጎ ዝነበረ ናይ ቮላታ እውን ነይሩ፣ ኣብ መንጎ ዝነበረ ናይ ነጥቢ ውድድር ነይሩ። ኣብኡ እውን ካልኣይ ወፂኡ ካብቶም ግሩፕ ዝነበሩ፣ ምናልባት እዚ ኣብርሃምሰን ሃዲሙ ስለ ዝነበረ፣ ካብቶም ዝነበሩ ግሩፕ ግን ቀዳማይ ቢንያም እዩ ተዓዊቱ ማለት እዩ። ስለዚ ኣብዛ ናይ መወዳእታ ግን ከባቢ 13 ኪሎ ሜትር፣ 14 ኪሎ ሜትር ክተርፎ እንከሎ ንኣብርሃምሰን ኣርኪቦሞ ማለት እዩ። ስለዚ ከምዚ ትሪእዎ ዘለኹም ከዓኒ ናይ መወዳእታ ከዓኒ፣ ኣብ ናይ መወዳእታ ቅጽበታዊ ውድድር ከኣ ቢንያም ግርማይ ተዓዋታይ ኮይኑ ኣሎ ማለት እዩ። ከም ትሪእዎ ዘለኹም ኣብዚ ናይ ጎግል ከርእየኩም፣ ቢንያም ግርማይ ብ4 ሰዓትን ከምኡውን 4 ደቂቕን 50 ሰከንድን ቀዳማይ፣ ካልኣይ ከኣ ፊሊፕሰን ኮይኖም ተዓዊቶም ኣለዉ። ስለዚ ኢንዲቪድዋል፣ ስለዚ ብውልቂ ቢንያም ተዓዊቱ ኣሎ። ከምኡውን ብፖይንት ከዓኒ 20፣ ዓንተቦይ ዝወሰዳ እያ እዚኣ ማለት እዩ። 20 ኣብርሃምሰን ሃዲሙ ከሎ 20 ነጥቢ ወሲዱ፣ ቢንያም ከዓ 17 ነጥቢ ወሲዱ። ስለዚ ናይ ሎማዓንቲ ስቴጅ 8 ከም ትሪእዎ ዘለኹም እዚ መስል ማለት እዩ። ስለዚ ብድምር ቢንያም ብ216 ነጥቢ ቀዳማይ ኮይኑ ይመርሕ ኣሎ። ቀጠልያ ማልያ ምስኡ ኣላ ማለት እዩ። 100% እሱ ክውዳእ እዩ፣ ወይ ከዓ እዛ ማልያ እዚኣ ምስኡ ክትውዳእ እያ ፎር ሹር፣ ብናይ ሎማዓንቲ ፀወታ ርኢና ማለት እዩ። ስለዚ let's go! ካልእ ከም ተወሳኺ ብዛዕባ ቢንያም እንታይ ይበሃል ኣሎ ዝብል ከዓ ዝተፈላለዩ ቪድዮታት ንርአ። በቲ ውሽጢ ፅሒፍ ኣቢሉስ፣ ቢንያም ዝበሃል ተቐዳዳማይ ብሽክለታ ኣሎሲ ብዛዕባኡ እንታይ ትብል ኢሉ። እንታይ ክብል? ገለ በል፣ ዝኾነስ በለና። ዝኾነ በለና። ኣይ ናይ መንግስተ ሰማያት ሒዝና ኣትዩ ኢለ እየ እሞ ክኸውን። መንግስተ ሰማያት ሒዝና ኣትዩ? ናበይ ናይ መንግስተ ሰማያት ደኣ ከእትወካ ደሊኻ? ስጋዊ ነገር ብሽክለታ ተቐዳዲሙ ደሪፉ ቀዳማይ ወፂኡ ገለ ምንቲ ንዓይ ቀዳማይ ወፂኡስ ናይ ኤርትራ ባንዴራ ብላዕሊ ኮይና እያ። ብታሕቲ ኹን ብላዕሊ ትኹን ሰላም ኣለዋ ዶ እታ ሃገር የብላን እዩ እምበር እንታይ እሞ ትርጉም ዘለዎ? በይኖም ዓለሞም ይበሃሉ እዚኦም። በይኖም ኣብ ዓለም በይኖም ዝነብሩ ናይ በይኖም ዓለም ዘለዎም እዮም። ቢንያም መንግስቲ ግደፉ ባ፣ ግደፉ፣ ፈላልይዎ እዚ ናይ ሃይማኖትን ካልእን ፈላሊኹም ባ ተዛረቡ ግደፉ። ሓጎስ ዓባይኡ ናይ ቢንያም ከኣ እስኪ ንስማዕ። ከመይ ኣለኽን? ጽቡቕ ኣለና። ሓጎስ ብሓጎስ እዩ ዘሎ። እዋ፣ ሓጎስ ብሓጎስ እዩ ዘሎ። ብሓጎስ የምጸልና ናብዛ ገዝኡ። እዋ፣ ትከታተልኦ ዘለኽን ናይ ቢንያም? እዋ። እንታይ ተሰሚዕክን እስከ ግለጸልና። ተሓጒስና እምበር ዋላ። ከመይ ትከታተልኦ ኣለኽን? ንሳ ደኣ ብቕኑዕ ዝወደይ። ቅንዕና ኣሎ እንዶ ብዙሕ ከም ቢላም የለን። ቅኑዕ እዩ ቢናመይ። እንታይ ክትብልኦ ትደልያ እሞ ምስዚ ናይ ድዕወቶ ዘሎ ኣብ ዓለም ሙሉእ ዘዛርቦ ዘሎ? ተመስገን ንብል እምበር ዋላ እንታይ ክንብል? ተመስገን። ንቢንያም ከ እንታይ ክትብልኦ ትደልያ? ተሓጒሰ ኣለኹ ክብሎ እምበር እንታይ ክብሎ እሞ። ሕራይ ኬቪ፣ መጀመርያ ፍቓደኛ ስለ ዝኾንካ የመስግነካ። ኣነ እውን። እንኳዕ ሓጎሰካ። ሓጎስ ኩላትና፣ ሓጎስ ኩላትና። እዚ ኸዓ ዓቢ ሓዉ ንቢንያም እዩ። ቢንያም ምዕባይ ሓዉ ኢኻ፣ ከመይ ትከታተሎ ኣለኻ ነዚ? እዚ እዩ ኮርሶ ዝጀመረ ኣብ ገዝኦም፣ ወይ ከዓ ጽልዋ ንቢንያም ዝገበረሉ እውን እዚ እዩ። ዝነበረ ናይ ትማሊ ዓወት እንታይ ይስምዓካ፣ ከመይ ትገልጾ? ብጣዕሚ ዕጉባት ኢና። ናይ ትማሊ ኸዓ ብዝያዳ ካብ ካልእ መዓልቲ ብዝያዳ ንኹላትና ሓጎስ ኩላትና እዩ። በቃ ብጣዕሚ ዓቢ ሓጎስ እዩ ተሰሚዕና። እቲ ኣብ ሕልሚ ንርእዮ ነበርና፣ ብተስፋ ነስንቆ ነበርና፣ ብተግባር ብመስኮት ቴሌቪዥን ርእዮ ዝተፈራረቐ ስምዒት ተሰሚዕኒ። ብጣዕሚ ምሻሎ ናይ ትማልስ ብፍሉይ ናይ ዓቢ ነገር እያ ኢለ ክዛረብ እኽእል። ኣበይ ኢኻ ነርካ? ከመይ ተኸታቲልካዮ? ትማሊ ኣብ ከባቢ ፖስት ኦፊስ ኮይነ እየ ተኸታቲለዮ። ምስ ሰዓረስ ፍሉይ ክቆጻጸሮ ዘይክእል ስምዒት እዩ። ማዕረ ብ ጣውላ ደይበ ሓጎሰይ ብጣዕሚ በቃ ምቁጽጻር ስኢነ እየ። ኤርትራዊ ጥቁር አፍሪካዊ ለመጀመሪያ ጊዜ በጣሊያን ምድር ታሪክ ሰራ ሲሉም ጋዜጠኞች ሲዘግቡ ውለዋል። ሐምሌ 1 ልዩ ነበረች ለአፍሪካውያንና እንዲሁም ለኤርትራውያን እጅግ በጣም ልዩ ቀን። ምክንያቱ ደግሞ ቢንያም ግርማይ ወይም ደቂ ግርማይ ታሪክ መስራቱን ደቂ ግርማይ፣ ደቂ ግርማይ ሳጉኡ ምዃኑ መን ነጊሮ? ለመጀመሪያ ጊዜ ያበሰረበት ቱር ዲ ፍራንስ የብስክሌት ውድድር ነበር። ታዲያ በዚህ ውድድር ላይ በጣሊያን ምድር ነው 5 ሰዓት ከ26 ደቂቃ ከ48 ሰከንድ በመጋለብ ለመጀመሪያ ጊዜ ብቸኛው ጥቁር ብቸኛው ኤርትራዊ ታሪክ ጻፈ ሲሉ የተደመጠው። ከ100 ዓመት በላይ ይህ ውድድር ተደርጓል። ታዲያ ነጮች የነገሱበት፣ ጥቁሮች ይህ ስፖርት አይገባቸውም እስኪሉ ድረስ የናኙበትና የነገሱበት ነበር። በእርግጥ ደቂ ግርማይ የመጀመሪያውን ታሪክ መስራቱን የቀጠለበት ቀን ነው። ታዲያ ሐምሌ 1 ውብ ቀን ነበረች ለቢንያም። እጅግ በጣም በእንባ ተውጦ ውድድሩን ከጨረሰም በኋላ መናገር እስኪያቅተው ድረስ ተመልክቶ ነበር። ብዙ ኤርትራውያን ወገኖቹ ባንዲራውን ከፍ አድርገው አይዞ እያሉ ሲያባብሉትና ደስታውን ሲጋሩትም ተደምጧል። ጋዜጠኞችም ቢሆኑ ከዚህ በኋላ አንተ ንጉሥ ሆነህ ትቀጥላለህ፣ ከዚህ በኋላ በብስክሌት ውድድርም የሚችል የለም ሲሉትም ተደምጠዋል። ታዲያ ቢንያም ግርማይ አሁን ላይ ጥንካሬውን አሳየ እንጂ ከ2 ዓመታትም በፊት በእንደዚህ አይነት ውድድር ላይ እጅግ በጣም ተፎካካሪ ሆኖ ስሙ ከፍ ብሎም ነበር። ጋዜጠኞችም ትልቅ ግምት ከሰጡት ተወዳዳሪም የብስክሌት ጋላቢም አንዱ ነበር። ታዲያ ታሪክ የሚሰራበት ቀን ሐምሌ 1 ሆነና ዓለምን ጉድ አሰኘ። አፍሪካን አኮራ፣ ኤርትራውያን ስም ከፍ አደረገ። ታዲያ ብዙ ሰዎች፣ አድናቂዎቹ፣ ብዙ ወዳጆቹ እንዲሁም የክለብ አጋሩ ኢንተር ማንቼ ወንቲ ክለብ አድናቂዎች በሙሉ የእሱን ማሸነፍ ደስታቸውን ሲገልጹለትም ተደምጠዋል። "You are the king, you making history" እያሉም ሲነግሩት ሲናገሩትም ተደምጠዋል። አንተ ንጉሥ ነህ፣ አንተ ታሪክ ሰርተሃል፣ ለአፍሪካም የመጀመሪያውንም ሲሉት ተደምጠዋል። እንኳን ደስ ያላችሁ አፍሪካውያን፣ ኤርትራውያን ሁላችሁም። በቢንያም ግርማይ ወይም ደቂ ግርማይ ማሸነፍ የኮራችሁ የተደሰታችሁ በሙሉ እንኳን ደስ ያላችሁ። ይህ የሚኖር ህይወት ነው። ሰላም። ገለ ዓይነት ዶኩሜንታሪ፣ ሓጻርን ገለ ዓይነት ዶኩሜንታሪን ይሰሪሕሉ ቢንያም፣ እዚ ትርእይዎ ዘለኹም ከ። ካልኣ መወዳእታ መሰረት ናይዚ ቱር ዲ ፍራንስ ዝኾነ ዳንኤል ተኽለ ሃይማኖት እዩ። ናይ ምስታፍ ይኹን ከምኡውን ናይ ዓወት ዳንኤል ተኽለ ሃይማኖት እዩ። ኣብ 2015 ቀያሕ ማልያ፣ ቀያሕ ነጠብጣብ ማልያ ናይ ዓቐብ ን4 መዓልቲ ገይርዋ ነይሩ እዩ። ስለዚ መሰረት ናይዚ ኩሉ ውድድር ዝኾነ ዳንኤል ተኽለ ሃይማኖት እዩ። ስለዚ ዳኒ ክብሪ ይግብኦ እዩ። ዳንኤል ብዓወት ናይ ቢንያም ከኣ ሓጎሱ ዝገለጸላ ንእሽተይ ቪድዮ ከስምዓኩም። ዳኒ፣ እስከ ቱር ዲ ፍራንስ ካብቶም ቀዳሞት ተሳተፍቲ ኤርትራውያን ኢኻ። ቀዳማይ ኣብ ቱር ዲ ፍራንስ ዝኣተኻ ተቐዳዳማይ እውን ንስኻ ኢኻ። ቀዳማይ ኦሎምፒካዊ ተቐዳዳማይ እውን ንስኻ ኢኻ። ክብደቱን ናይ መድረኽ ዓወት ክትምዝግብ ምኽኣልን ከመይ እዩ ዝመስል እስከ? እወ፣ ብመጀመርያ ናይ ብሓቂ ቃላት እዩ ዝሓጽረካ። ነዚ ነገር እዚ ክትገልጽ ብጣዕሚ ረዚን ዓወት እዩ። ቢንያም ብጣዕሚ እየ ዘመስግኖ። ኣብዚ ደረጃ እዚ ርኢ ብምብቃዐይ ኣነ ከዓ ኣብ ሓጺር ዓመታት ናይ ቢንያም ነዚ ደረጃ እዚ ክበጽሕ ምዃኑ ማንም ኤርትራዊ ዝምነዮ ዝነበረ ዓወት እዩ። ልክዕ ከዓ መዓልቲ ኣኺሉ ሎም መዓልቲ ብጣዕሚ ብዘደንቕ ፔንት ማለት እዩ። ነዚ ረዚን ዓወት ተጓናጺፍዎ፣ ተጓናጺፍና ኣለና ማለት እዩ። ስለዚ ናይ ብሓቂ እንቋዕ ሓጎሰና ንምሉእ ህዝቢ ኤርትራ። ቢንያም ካብ ዓብዩ እንቋዕ ሓጎሶ ክብል ደሊ። ደረጃ ስፕሪንት ብምዕዋትና ብጣዕሚ ዘደንቐካ ማለት ከምዚ ሃዲምካ ጉሩፕ ተፈንጭላ ከይዳ ዓወት እንተዘመዝግብ ምናልባት ዝቐለለ ክኸውን ይኽእል ከም ኤርትራዊ። ቢንያም ግን ነዚ ኩሉ ነገራት ኩሉ ብትሕቲኡ ኣሲሩ ነዚ ዓወት እዚ ብምብቅዑ ሓደ ረዚን ዝገብሮ ዓወት ንሱ እዩ ማለት እዩ። ብፍሉይ 3 ኪሎ ሜተር ምስ በጽሐት ከም ገለ ምሻሎ ከምዚ ናይ ዓወት መንፈስ ከርእየና ብምዃኑስ ይርዳእካ። ስለዚ ሎም መዓልቲ እንዴ ኣነ በቃ ኣነ ፍሉይ ንዓይ ማለት እዩ። ንቢንያም ጥራይ ዘይኮነ ወይ ንሃገር እንድዒ መግለፂ ዝበሃል የብሉን። ወረግ ካልእ ከይንዛረብ ኢኻ ትበር። ካልኣይ እንተዝወፅእ ዋላ ሓንቲ ብዙሕ ለሚድናዮ ዘብል ኩነታት እዩ ናይ ቢንያም ኣብ ሰዓት እዚ። ምክንያቱ ብቁዕ ኣዝዩ ትፅበዮ ናይ ዓወት ሰብ ስለ ዝኾነ። ስለዚ እንዴ ሰካ እንቋዕ ሓጎሰና። ዳኒ፣ ዳንኤል ተክለ ሃይማኖት እንቋዕ ሓጎሰካ። እዚ ጋሽ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ።